سلام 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 كمي كنخوم كمي ورحكم كمل مجمرة بسلام تاقن جمراتي نلوم تحسونا انتاي زبل مجمرة حد السب بوليتيكا خسرح حبرتسب نخسرح مجمرة كفرت زلو نقر انتايو انكفاتات ناي دبات منا زلو انتايو حينت انكفاتات بلكر انا كبرو زخل نقر انتايو حاد دي كبرنا انتايو سلمتاينا استفل عليه اتحساسبها نونن سلمتاينا بحاد نسأل كنورو كنزمتلو كنقالسو زيك على نجر انتايو زبل مالتي هجي بزح سبات انتايم زبلو ሃይማኖት ናይ ውልቂ እዩ ሃይማኖት ናይ ፖለቲካ ክንጥቀመሉ ኣይንኽእልኒ ኢና ይብሉ ኣነ ከዓኒ እንታይ ብል መጀመርያ ንሃይማኖት ምርዳእ ኣገዳሲ እዩ ንሃይማኖት ከይተረዳእኻ ሓንቲ እኳ ነገር ክስራሕ ይትኽእልካ ስለዚ ስለምንታይ እዮም ደቂ ሰባት ዝተፈላለየ ኣተሓሳስባ ኣለዎም እንድሕር ኢልና ዝተፈላለየ ሃይማኖት ስለ ዘለዎ ስለዚ ሃይማኖት ንደቂ ሰባት ይሰርሖም ወይ ኣንጻር ነፍሶም ይገብሮም ወይ ኣንጻር ሕብረተሰቦም ይገብሮም ብዙሕ ነገር ክንክርኢ ኢና ማለት እዩ እንታይ እዩ ሕጂ እቲ ቀንዲ ነገር ሃይማኖት ናይ ውልቂ ኣይኮነን ሃይማኖት ናይ ሓባር እዩ ምክንያቱ ተጠርኒፎም ንሓደ ዝተጠርነፈ ኣካል ብምንታይ እዮም ዝርእይዎ ንሓይልኩም ብሃይማኖት እዮም ዝርእይዎ ሕጂ ብንጹር ብሃይማኖት ዝተጠርነፉ ብወግዒ ብሃይማኖት ኢና ተጠርኒፍና ዝብሉ ኣለዉ ገለ ከዓኒ ብመንነት ኢና ተጠርኒፍና ዝብሉ ኣለዉ ካልኦት ከዓኒ ብፖለቲካዊ ምንቅስቓስ ኢና ተጠርኒፍና ዝብሉ ኣለዉ ኩሎም እዚኦም ብምንታይ እዮም ዝረኣዩ ብሃይማኖት እዮም ዝረኣዩ ማለት እዩ ምክንያቱ እቶም እስላም ኢልና ብእስላም ተጠርነፉ ንኣብነት ምስቶም ካልኦት ስለምንታይ ይሰርሑ እንታይ ከም ናይ ክርስትያን ውድብ እዮም ዘለዉ ስለዚ ሃይማኖት ናይ ውልቂ ከም ዘይኮነ በዚ ንርኢ ኣለና ማለት እዩ ስለዚ መጀመርያ ግን ሃይማኖት እንታይ ምዃኑ ምርዳእ ኣገዳሲ እዩ ማለት እዩ ስለዚ ሃይማኖት መጀመርያ እንታይ ምዃኑ ቅድሚ ምርዳእኻ ንሃይማኖት ብመስቀላዊ መንገዲ ክትሪኢ ኣለካ ወይ ማለት ሕቶታት 4-5 ጨናፍር ሕቶታት ክትሓቲ ትኽእል ኢኻ እቲ ሕቶ እንታይ እዩ ሃይማኖት ብኸመይ መፅኡ ቅድሚ ሃይማኖት ኣብ ሃገርና ምምፅኡ እንታይ ኢና ነርና ሃይማኖት ክርስትና ብኸመይ መፅኡ ምስልምና ብኸመይ መፅኡ እንታይ ኣርቢሕና ክትብል ክትግምግም ክትክእል ኣለካ ስለዚ ንርአይ ንኣብነት ሕጂ ምስልምና ብኸመይ መፅኡ ክርስትና ብኸመይ መፅኡ ንርአ መጀመርያ እስልምና ብኸመይ መፅኡ ልክዕ ናይ መሓመድ ኣብ ዝተፈላለየ ሃገራት ወራር ከም ዘካየደ ተዋጋኢ ከም ዝነበረ ንፈልጥ ምስቲ ዘካይዱ ውግኣት ኣብ ዝተፈላለየ ሃገራት ድማኒ ናቱ ስነ ሓሳብ የስፋሕፍሕ ነይሩ ስለዚ ኣብ ከባቢና እስልምና ናይ መጀመርያ ዝመፅሉ ግዜ ኣብ ትግራይ ማለት እዩ ኣብ ትግራይ ኣልነጃሺ ዝበሃል መስጊድ ገለን ከዓ ነጋሲ እዮም ዝብልዎ ኣልነጃሺ ዝተፈላለየ ኣስማት ኣለዎ ስለዚ ኣብዚ ዝተፈፀመሉ ነገር እንታይ ዓይነት ፍፃሜ እዩ ነይሩ እንታይ ዓይነት ድሕረ ባይታ ኣለዎ መሓመድ ሕጂ ቅድሚ እዚ ኣብ ምፅኡ ቅድሚ መሓመድ እግሩ ምርጋፁ ኣብ ትግራይ እቲ ሕብረተሰብ ትግራይ እንታይ ነይሩ ኣማኒ ድ ነይሩ ዘይኣማኒ ድ ነይሩ ክርስቲያን ድ ነይሩ ክንርኢ ኢና ስለዚ መሓመድ መሬት ትግራይ ቅድሚ ምርጋፁ እስልምና ዝበሃል ኣይነበረ ስለዚ መሓመድ እውን ኣብ መፃፅኡ እንታይ ነይሩ ኢልኩም ብብዙሕ ስዕረት ስለ ዘጋጠሞ ኣብቲ ምድሪ ትግራይ ዝበሃል ኣብኡ ክትዕቀብ ኢኻ እሳቶም በረኻት ኣሕዛብ እዮም ስለዚ ኣብኡ ኺድ ተባሂሉ ኣብኡ ምስ ከደ ከዓኒ ተቐቢሎሞ ብሰላም ተቐቢሎም ከዓኒ ኣፅኒሖሞ ሕጂ ኣብዛ ሰዓት እዚኣ መሓመድ ስደተኛ ድዩ ዋላስ እንታይ እዩ ተኽግበር ይመፅኡ ኦፍኮርስ ዕቑባ ክሓትት ዝመፀ እዩ ዕቑባ ይሓቲቱ ሓደ ዕቑባ ዝሓተተ ሰብ ግን ስነ ሓሳቡ ከዓ ተስፋሕፍሕ ከመይ ኢና ንሪኦ ካብዚያ ሰዓት ኢና ንግምግሞ ካብዚያ ሰዓት እዚኣ መሓመድ ክኽግበር ይመፅኡ ኢድ ዕቑባ ክሓትት መፅኡ ሃይማኖት ተኺሉ ከይዱ ስለዚ ንሕና ሕብረተሰብና ካብዚ ጀሚሩ እስልምና ዕቑባ ክሓትት መፅኡ እንደገና ከዓኒ ሃይማኖት ተስፋሕፊሑ ኢና ንብል ኣለና ስለዚ እዚ ንፁር ታሪክ ንፁር መብርሂ እዚ እዩ ናይ ምስልምና ስለዚ ምስልምና እንታይ ኢና ንሪኦ ዘለና ምስልምና ዕቑባ ክሓትት ዝመፀ ስደተኛ እዩ ማለት እዩ ሕጂ እዚ ንብል ዘለና እንታይ እዩ ነቲ ህዝቢ ኣይኮነን እቲ ህዝቢ ኣብኡ ዝፀንሐ እዩ እቲ ህዝቢ ነባሪ ወዲ ዓዲ እዩ እቲ ስነ ሓሳብ እስልምና ግን ስደተኛ እዩ ማለት እዩ ቁርኣን ማለት እዩ ቁርኣን ስነ ሓሳብ እዩ ካልእ ኣይኮነን ስለዚ በዚ ስነ ሓሳብ እዚ እቲ ህዝቢ ኣብቲ ከባቢ ዝነበረ ሓደ ዝነበረ እንታይ ኮይኑ ክልተ ኮይኑ ማለት እዩ ምክንያቱ ቅድሚኡ ክርስትና መፅኡ ኣሎ ክልተ ህዝቢ ኮይኑ ማለት እዩ ክርስትና ከዓ ንርአዮ
ክርስትና ከዓኒ ብጭራሽ ኣብቲ ከባቢ ኣይነበረን ብኸመይ ኢላ መፅኡ ክርስትናስ ብኸመይ መፅኡ ኣመፃፅኣ ክርስትና ሲስተማቲክ እዩ ሲስተማቲክ እንታይ እዩ እቲ ሲስተማቲክ ሕንቅሊተ እዩ ግን ንርኢ ንኣብነት ንግስቲ ሳባ ትበሃል ሓንቲ ቀንዲ መደበር ናይ ንግስቲ ሳባ ኣብ የመን እዩ ኣብ ኢትዮጵያ ይኹን ኣብ ካልእ ከባቢ ናይ ኢትዮጵያ ይኹን ጎረቤት ናይ ኢትዮጵያ ይኹን ዝኾነ ዓይነት ቅርሲ ናይ ንግስቲ ሳባ የለን ኣበይ ኣሎ ድሕሪልኩም ጎግል ክትገብሩ ትኽእሉ ድሕር ኮንኩም ስርች ክትገብሩ ትኽእሉ ድሕር ኮንኩም ክትፅሕፉ ትኽእሉ ድሕር ኮንኩም ኣብ ኢንተርኔት ኣብ የመን ሓወልትታት ተረኺቡ እስታት ኣምኖ እምነት ተረኺቡ ታሪኻት ተረኺቡ ተፋሒሩ ዓብዪ ዝኾነ ህንፃ ተረኺቡ ያው ናታ ኣብ ኤርትራ ይኹን ኣብ ኢትዮጵያ ይኹን ሰብ ዝሰርሖ ንዓ መዘክር ተባሂሉ ዝተሰርሐ ስታዲየም ሳባ ስታዲየም ዝበሃል ኣሎ ሕጂና ኣብ ኤርትራ እዚ ግን ንሕና ሰሪሕና እምበር ናታ ኣይኮነን ንግስቲ ሳባ ጠቕላላ ታሪክ ዝበሃል ይብላና ኣብ ኤርትራ ይኹን ኣብ ኢትዮጵያ ሕጂ ግን እቲ ታሪክ ኣብ መጀመርያ በይስ ገይረ መጀመርያ ከመይ ገይሩ ክርስትና ከም ዝመፀ ክነግረኩም ደለ ስለዚ መደበር ናይ ንግስቲ ሳባ ግዝኣታ ስጋብ ሰፊሕ ቦታ እዩ ነይሩ ንበሎ ስጋብ ኢትዮጵያ ይኹን ስጋብ ኤርትራ ይኹን ገለ ይኹን ነይሩ ንበሎ ኦኬ እዚ ኮነ ትሕቶ እቲ ሕቶ ክርስትና ብኸመይ ተኣታት እዩ ስለዚ እዛ ንግስቲ እዚኣ እንታይ ገይራ ብዙሕ ተፃሒፉላ ብዙሕ ተነቢብላ ብዙሕ ተቢሉላ እቲ ቀንዲ ንግስቲ ሳባ ኣብ ዕርበት ናይ ዕድሚኣ ይኸይድ ስለ ዘሎ ክትወልድ ድልየ ነይርዋ ኮይኑ ግን ንግስቲ ስለ ዝኾነት ምስ ንጉስ ክትመሓዘው ኣለዋ ወይ ከዓ ከምኡ ኢላ ሓሲባ ክንብል ንኽእል ኢና ምፅዋት እዚ ምክንያቱ ንግስቲ ሳባ ንግስቲ ብምዃና መጠን ነቶም ባህራዩ ዝኾኑ ንዖም ክትምርዓዎም ፍቓደኛ ክትከውን ኣይትኽእልና ስለዚ ንግስቲ ስለ ዝኾነት ምስ ንጉስ ክትምርዓወለኒ ኢላ እዚ ከዓኒ ብንግዲ ምትእስሳር ዝነበረ ንጉስ እስራኤል ንጉስ ሰሎሞን ዝምድና ወይ ከዓ ወረናቱ ምስ ሰምዐት ተደኒቓ ኦኬ ንግስቲ ስለ ዝኾነት ንግዲ እያ ትልእኽ እምበር ኣብኡ ዘኽይድ ምክንያቱ እንታይ ኣለዋ ወላሕቀ ሕጂ ምኻዳ ናብኡ ናብ እስራኤል ምኻዳ ንዓይ ጌጋ ኣይኮነን ምስ ንጉስ እስራኤል ዘደቀሳ ምክንያት እንታይ እዩ እንታይ ኢልኩም ልክዕ ከምታ ዝበልኩም እሳ ክትወልድ ኣለዋ ክወልድ ኣለኒ ኢላ ክትወልድ ስለ ዘለዋ ከዓኒ ንዓ መዘናኣ ንዓ መጠና ክኸውን ንኽእል ከዓኒ ብውሕዱ ወዲ ንጉስ ክኸውን ኣለዎ ብውሕዱ ወዲ ሃብታም ክኸውን ኣለዎ ብውሕዱ ናይ ብርጅዋ እንታይ ሽሙ መሰረት ዘለዎ ሃብታም ስኢሉ ባልያ ዝኾነ ኣብ ትሕቲኣ ዝነበረ ግን ክትምርዓዎ ፍቓደኛ ኣይኮነት ስለዚ ሓሲባ ኣውሪዳ ደይባ ዕድሚኣ ገምጊማ ሎሚ ውሳነ ክውስን ኣለኒ ዝብል ገምጋም ወሲዳላ ስለዚ ብዙሕ ህያባት ጉቦ ክንብሎ ንኽእል ዕጣን ዶ ገለ ዶ ብገመል ፅዒና ናበይ ከይዳ ናብ እስራኤል ከይዳ ሕጂ እዚኣ ክትነግድ ኣይኮነት ክትነግድ ንድሕር ኮይና ናታ ልኡኻ ጌራ ክትነግድ ትኽእል ኢላ ግን ብኣካል ክትከይድ ደልየት ንጉስ ሰሎሞን ክሪኦ ኣለኒ ዝበለት ክትወለድ ስለ ደልየት እያ ምክንያቱ ታሪክ ናይ ንጉስ ሰሎሞን እንድሕር ርኢና ኣሽሓት ኣንስቲ ዘለዎ ምስ ዝኾነ ድድቅስ ብዙሓት ዘውለደን እየ ማለት እዩ ስለዚ ንዓይ እውን ኣይገድፈንን እዩ ኢላ እቲ ታሪክ ኣብኡሎ እቲ ዛንታ ኣብኡሎ ብናይ ሕንቅሊተይ ዛንታ ክኸውን ይኽእል እዩ ብዝተፈላለየ ፊክሽናዊ ዛንታ ክኸውን ይኽእል እዩ እቲ ታሪክ ግን ብኣጠቓላሊ ክንሪኦ ከለና ንግስቲ ሳባ ክትወልድ ደልያ ይኸይዱ ስለዚ ኣብኡ ዘሎ ውሽጢ ታሪክ ብዙሕ ዕውር ነይሩ ሰሎሞን ዓይኑ ኣይርእኒ ነይሩ ዓይኑ ተተኸፊቱ ዳሽሙ እዚ ሕንቅልንቅልተይ ታሪክ ደሎ ኣብኡ ነገር ብዙሕ ከኣቱ ይደለኒ ግን እቲ ታሪክ ንሪኦ ዘለና እንታይ ክትወልድ ደልያ ወሊዳ ኦኬ ኣይሚን ጠንሲ ሒዛ ኺዳ ናበይ ከይዳ ንድሕልኩምኒ ናብ የመን ኺዳ የመን ምስ ክለት ወዲ ወሊዳ እቲ ወዲ ሽሙ ኣይነግረኩምኒ ዝረኸሰ ሽም ዘለዎ ሰብ እዩ ርኹስ ሰብ እዩ ግን ምስ ዓበየ ኣቦይ ሃብየሎ ኢልዋ ድኾም ዝኾነ ቆልዓ ዝሓቶ ኣቦይ ሃብየሎ ኢልዋ ኣቦኻ እስራኤል እዩ ደሎ ንጉስ ሰሎሞን በሃል ተደጋጊ ይቕሬ ታሕቱ ትለይ ንጉስ ሰሎሞን እዩ ምክንያቱ ንጉስ ሰሎሞን ስለዚ ናብ ንጉስ ሰሎሞን ኪድ ኢላ ምስ ከደ ኣብ ብዙሕ ታሪክ ኣሎ እዞም ደቂ ሰሎሞን ፈትኦሞ ገለመታት ገለ ብዙሕ ታሪክ ኣሎ ግን ከይዱ ናብቲ ናይ ንጉስ ሰሎሞን እምነታት ናይ ንጉስ ሰሎሞን ታቦት ታሪኻት ገለመታት ብኡ ምስ ፈለጠ እቲ ታቦት ገሊኦም ዝብልዎ እንታይ እዩ ብወርቂ ዝተሰርሐ እዩ ኣብ ውሽጡ ወርቂ ኣለዎ ገለ ስለ ዝተባሃለ እዚ ቆልዓ ወዳ ድማኒ ርኹስ ስለ ዝኾነ ካብቲ ኣብ እስራኤል ዝነበሩ ፍጥረታት ቁሩብ ዝረኻኽቦም ነይሩ ክኸውን ይኽእል ብባህሪ ደቂ ሓደ ኣቦ ስለ ዝኾኑ ሓደ ዓይነት ኣተሓሳስባ ዘለዎም እዮም ኮይኑ ግን እሱ ዝያዳ ርኹስ ዝኾነ ሰብ እንታይ ኢልዎም እዚኣስ እንታይ ዝስራሕ ብምንታይ ተሰሪሓ ብዙሕ ታሪክ ዝፈለጠ ብወርቂ ከም ተሰርሐ ዝፈለጠ እምበኣር ነዚኣስ ይከወስዳለን ኢሉ ከምኣ ትመስል ተመሳሳሊ ሰሪሑ ንዓኣ ነታ ኦሪጂናል ሰሪቑ እታ ፌክ ኣብኣ ኣቐሚጡ ንዓኣ ሰሪቑ ድማኒ ምስቶም ሕዋቱ ክገርመኩም ምስቶም ሕዋቱ ተሰኪሟ ሰሪቑ ናብ ትግራይ ከይዱ ሕጂ እግሪ ተኸቲሎ እሞ
ካብ የመን መፅኡ ስለ ዝተባህለ ንሶም ንየመን ምስ ከዱ እሱ ከዓ ናብ ኢትዮጵያ ናብ ትግራይ ሒዙ ኣትዩ እዩ ዝበሃል ሕጂ ግዛት ናይ ሳባ ስለ ዝነበረ ማለት እዩ ሕጂ እንታይ እዩ ዝነግረና ዘሎ እዚ ሰብ ሰራቂ እዩ ማለት እዩ ሰራቂ ሰሪቁ ዝመፅእ ሰብ ተትሕዞ ኢኻ ዘለካ ክትትሕዞ እዩ ዝግባእ ስለዚ እዚ ታቦት ተሰኪሙ ዝመፀ ከዓኒ ነቲ ክርስትናው ኣስፋሕፊሕዎ ማለት እዩ ኣስፋሕፊሕዎ ሕጂ ራእይዎ እቲ ክርስትና ብሲስተማቲክ ገይሩ ከም ዝሰረቆ ገይሩ መፅኡ ድዩ ከም ሓደ ክቡር ነገር ኣምሲሉ ድዩ ነቲ ሰብ ዝሰርሖ ነገር ታቦት እዩ እምነት እዩ እዚ ካብ እስራኤል ዝመፅእ ምስ ኣምላኽ ዘራኽብ ነገር ተባሂሉ ኣብ ትግራይ መሰረት ተሰሪሒሉ እዚ ከዓ እምነታት ናይ ክርስትና ተባሂሉ እዚ ቅድሚ ሙስሊም ዝመፅእ ማለት እዩ ናይ ሙስሊም ከዓ ቀዲማ ነጊረኩም እየ ኣስተውዕሉ ሕጂ ንሕራ ታሪክና ዘበላሽወልና ዘሎ ታሪክና ፋሕ ዘብለና ዘሎ ኩሉ እዚ ናይ ሃይማኖት ታሪክ ዝበሃል ናይ ሓሶት በቃ ሓቂ ንድሕር ኮይኑ ንእስራኤላውያን ጥራይ እዚ ኣነ ዝፈልጦ ኣነ እዚ ቁርኣን ዝበሃል ታሪክ እዚ መፅሓፍ ቅዱስ ዝበሃል ታሪክ ናይ እስራኤላውያን እዩ ናይ እስራኤላውያን ንእስራኤል ታሪክ ዝተረኽ ዶ እምበር ንካልእ ኣብ ከባቢና ይኹን ኣብ ዓለም ይኹን ዝኾነ ይኹን ነገር ኣስማት ናይቶም ኣብኡ ዘለዉ ሰባት ታሪክ ኣብኡ ኣብ ቁርኣን ዘሎ መፅሓፍ ቅዱስ ዘሎ ድሕሪ ኢኹሞ ታሪክ ናይ እስራኤላውያን ዳ እምበር ታሪክ ናይ ማንም ህዝቢ ኣይኮነን ስለዚ ንሕና ካብኡ ጀሚርና እንታይ ኮይና መስለኩም ታሪክ ኣቦታትና ክርስዕ ታሪክ ናይ እስራኤላውያን ክርስዕ ታሪክ ኩሉ ተኣምረታዊ ዝኾነ ታሪክ ናይ ገዛ ስና ገዲፍና ብዛዕባ እስራኤላውያን ተጠመይዶ እስራኤላውያን ብሓዊ ተቃፅሉ እስራኤላውያን እንታይ መክለኩም ኣብ ጎቦታት ናይ ገብ ዝኾኑ ዶ ገለ ዝበሃል ነገር እዚ ሕጉስ ታሪክ ናይ ዝሕጉስ ታሪክ ናይ ሙስሊምን ናይ ክርስቲያን እዩ ኮይኑ ዘሎ እዚ መሰረትና ኮይኑ ዘሎ ታሪክ ኣቦታትና ዝረስዓና ዘሎ ምስ ከም ሕዋት ከም ደይንሪኦ ዝገበርና ዘሎ እዚ ስነ ሓሳብ ክርስትና ምስልምና ዝበሃል እዩ ስለዚ ኳዓኢትኩም ረኣይዎ ኣነ ነግረኩም ኣለኹ እዚ ምስልምና ክርስትና ዝበሃል ንቀርኒ ኣፍሪቃ ዘይኮነስ ንመላእ ዓለም እውን ዝውክል ታሪክ የብሉን እዚ ዝበሃል ኮ ብኣፍኩም ትብሎ ይኹም ኣምላኽ እስራኤል ኢኹም ትብሉ እቲ እስላማይ ከዓኒ ታሪክ ናይ እስራኤላውያን ሕግታት ናይ እስራኤላውያን ብምሉእ ተቀሲ ዝውዕል ሕጂ እዚ ሃይማኖት እዚ መሰረቱ ንደቂ ሰባት ኣብ ክልተ ዝኸፍል ንደቂ ሰባት ዘይመንነቶም ዝህብ ንደቂ ሰባት ታሪኮም ዝሕድግ ንደቂ ሰባት ዘይንሶም ዝገብሮም ዘሎ እዚ ስነ ሓሳብ ቁርኣን ስነ ሓሳብ መፅሓፍ ቅዱስ እዩ እዚ ከዓኒ መሰረቱ ንእስራኤላውያን ታሪክ ዘዕንብብ እስራኤላውያን ከመይ ገይሮም ትርጊሞም ህቡኻ ንዓቶም ዝምልከት እዩ እምበር ቁርኣን ብዛዕባ ዝኾነ ይኹን ካልእ ህዝቢ ኣይዛረብን እዩ መፅሓፍ ቅዱስ ብዛዕባ ዝኾነ ይኹን ካልእ ህዝቢ ኣይዛረብን እዩ እንታይ እዩ ዝዛረብ ድሕልኩም ግን ዝዛረቦ ብዛዕባ እስራኤላውያን ድሕር ደሊኹም ወለዶ ናይ እስራኤላውያን ፀብፅቦ ትኽኢሉ ካብ ኣዳም ንሄዋን ትኽኢሉ ናበይ ዝኸይድ ናብ እስራኤላውያን ዝኸይድ ድሕሪኡ የለኹም ንስኻትኩም ግን ንስኻትኩም መጀመርያ ክትፈልጦ ዘለኩም ነገር ታሪክ ናይ ኣቦታት ታሪክ ብኸመይ ትደምሲሱ ብኸመይ ኣነ ልሙስ ዝኾነ ሰብ ኮይነ ብኸመይ ኣነ ታሪክ ኣቦታት ይጠፍዩ ናይ መን ሽም ይኸ ዘለኒ ናይ መን ሽም ዝውንን ናይ መን ሽም ክትውንኑ ኣቱም ሰሎሞን ስሌማን ትበሃሉ ዳዊድን ትበሃሉ ዳዊት ኩሉ ኣስማት ኣነ ከምጠልኩም ክእለ ግን ንስኻትኩም ነቦታትኩም ዝኸሓድኩም በዚ ስነ ሓሳብ ነቦታትኩም ክትክሕድዎ ታሪክ ናይ ቦታትኩም ክትርስዑ ዝገበረኩም እዚ እስልምና ክርስትና ዝበሃል ናይ ሓሶት መፅሓፍቲ እዩ ማለት እዩ ምክንያቱ ኩሉ ነገር ኣብነት ናይ ሕማቕ ኣብነት ናይ ፅቡቅ ካብ እንታይ ትውቀሱ ሰዓትኩም ካብ ቁርኣን መፅሓፍ ቅዱስ ግን ታሪክ ኣቦታትኩም ምስላም ኣቦታትኩም ብሂል ናይ ኣቦታትኩም ኩሉ ረሲዕኩም እንሕኩም ትባልዑ ዘለኹም ካብቲ ዝረኸሰ መፅሓፍቲ ሸይጣናዊ ዝኾነ መፅሓፍቲ እስልምናን ክርስትናን ዝበሃል እዚ ከተዓርፈኩም ኣይክእልን ንዘለዓለም ማለት እዩ ንዘለዓለም ክትዕረቁ ዘይኽእልኩም ስነ ሓሳብ ተሰኪኩም ትኸዱ ስለ ዘለኹም መንነትኩም ፈትሹ ኣነ ምን ይበሉ መንነትኩም ካብ ሃይማኖት እንድሕር ትብገስኩምኩም ኣነ ብለኩም ኣለኹ ንዘለዓለም ብለኩም ኣለኹ ንዘለዓለም ውግእ ኣይቋረፀኩም እዩ ሰላም ኣይትረኽቡን ኢኹም ብልፅግና ሕውየት ሰላም ተረጋጊእኻ ምንባር ዝበሃል ነገር የለን ተሓስቦ ዘለኩም እዚ እዩ ስለዚ እንታይ ኢና ኮይና ኢኹም ክትብሉ ዘለኩም እንታይ ኢና ኮይና እዚ ሃይማኖት እዚ ኣካውንት ክንገብሮ እዚ ሃይማኖት እዚ እንታይ ይፈፅመልና ኢልኩም ኣብዚ 4 ዓመት እኳ መልሲ ክህበኩም ዘይከኣለ ስነ ሓሳብኩም እዩ መልሲ ክህበኩም ዘይከኣለ ስነ ሓሳብ ምስልምና ክርስትና ተሰኪምኩም ክትከዱ ፀናሕኩም መልሲ ዘይሃበኩም ናትኩም ኣምላኽ ሕተትዎ እምናኩም ሕተቱ እስላማይቶም ኣምላኽ ሕተት ክርስቲያናቶም ኣምላኽ ሕተት ወይ ሓደ ይምልሰልኩም መልሲ ዝበሃል የለን ንምልስ ኣምላኽ የብልኩም ምክንያቱ ናይ ኣቦታትኩም ታሪክ ጊሕድኩም ታሪክ ናይ እስራኤላውያን ከተንብቡ ክዜሙ አላሁ አክበር ክትብሉ ፀናሕኹም ብጣዕሚ ዘሕፍር እዩ ብጣዕሚ ዘሕፍር ነገር እዩ ኣዝዩ ዘሕፍር ነገር ሓደ ሰብ ሓንቲ ግዜ ይጋገ ክልተ ግዜ ይጋገ ሙሉእ ዕድሚኡ እንዳተጋገየ ዝነብር ሕብረተሰብ ግን ኣየናይ ሕብረተሰብ ኢልኩም ብሙስሊም ተሰርሐ ብክርስቲያን ተሰርሐ ሕብረተሰብ ኩሉ ግዜ
بالسلام أينبرونيو السلام أينبرونيو لكم اللغة أنا ሃይማኖት ዘለዎ ዓዲ ክርስትና ምብልእታ ትኾን ምስልምና ብምልእታ ትኾን ኣየናዩ ዝገደደ ብዘይገድስ ኣየናዩ ቀታሊ ዝኸውን ዘሎ ብዘይገድስ ወላ ሓደ ሃይማኖት እንድሕር ኮይኑ ሃይማኖት ታሪኽካ ዝሕድገካ እዩ መንነትካ ዝሕድገካ እዩ ኣስማት ኣቦኻ ዝድምስስ እዩ ፖለቲካኻ ዝሕድገካ እዩ ኢና ንብል ኣለና ስለዚ ኣስላም ወይ ክርስቲያን እንድሕር ኮንካ ነቦኻ ኣይትመስልን ኢኻ ኣርባዕተ ነጥቢ ክትሓስቡ ዘለኩም ኣስላማይ እንድሕር ኮንካ ነቦኻ ኣይትመስልን ኢኻ ናይ ኣቦኻ ታሪኽ ኣይትፈልጥን ኢኻ ክርስቲያን እንድሕር ኮንካ እውን ከምኡ ሕልምታትኩም ኩሉ ብዛዕባ እስራኤል እዩ ማለት ክልቲኹም ታሪክ ናይ እስራኤል ክዝምሩ ትውዕሉ ታሪክ ናይ እስራኤል ኣብነታት እስራኤል ተጠቂምኩም ንሕማቕ ንፅቡቅ ክትጥንቅሙ ትውዕሉ ኣነሲ ሓፂር ክነግረኩም ሓፂር ሓንቲ ቃል ነዚ ኩሉ ታሪክ ክድምስስ ዝኽእል ቃል ናይ ኣቦታትና ኣሎ ቃል ሓንቲ ቃል እንታይ ኢሎምኹም ኣቦታትኩም እንታይ ኢሎምኹም ሽም ይመርሕ ጥዋፍ የብርህ ኢሎምኹም ሕጂ ንስኻትኩም ቁርኣናውያን ካብ ቁርኣን ኣስማት ትልቅሑ ዝረኸሰ ታሪክ ዘለዎም ኣህዛብ ኣብፂኹም ሽም ትልቅሑ ኣህዛብ ኢኹም ክርስትና እንድሕር ኢልኩም ከዓኒ ከምኡ ፈጠርቲ ናይዚ ርኹስ ዝኾነ ምስልምናን ክርስትናን ዝበሃል ሃይማኖት ዝፈጠሩ ዝረኸሱ ህዝቢ ናቶም ኣስማት ተጠቂምኩም ናቶም ኣብነታት ትጥቀሙ ዘለኹም ኣቦታትኩም እውን ኣቐዲሞም እዮም መን ምዃንካ ክነግረካ ስምድመንኩም ትካይድ ንገረኒ ሽም ይመርሕ ጥዋፍ የብርህ ኢሎምኹም እዮም ሕጂ ኩላትኩም ድሕሪ ባይተኹም ካብ ስምኩም እዩ ጅምር ስምኩም እንድሕር ካብ ቁርኣን ዝወፅእ ኮይኑ ታሪክ ቁርኣን ከዓ ናይ እስራኤላውያን ታሪክ እዩ ማለት እዩ ሽምኩም ካብ መፅሓፍ ቅዱስ እንድሕር ወፅኡ ታሪክ ናይቲ እስራኤላውያን ዝነበሩ ሙሴ ሙሳ ዮሴፍ ዮሱፍ ሰሎሞን ስሌማን ዳዊት እንዳበልኩም እስማዒል ገብርኤል ሩፋኤል እናበልኩም ኣስማት ናይ ቦታትኩም ዘጥፋእኹም ኢኹም ማለት እዩ ስለዚ ንስኻትኩም ናብ ቦታትኩም ኣይትመስሉና ክነግረኩም ኣነ ስለዚ እዛ ሃይማኖት እዚ ድሕሪ ሕጂ ኣካውንት ክንገብሮ ንክእል ኣለና እንታይ ዕልሞታ ኣኸቲሉና እንታይ ረብሓ ረኺብና ኣሎ ብሕጂ ኸ እንታይ ኢና ክንረብሓሉ ብሕፅር ዝበለ ክነግረኩም ትፈልጥዎ ዘለኩም ነገር ሃይማኖት ማለት ድሕሪ ሞት ይድሕስበካ ድሕሪ ሞት ሪኢኻ ትሓስብ ብሂወት ከለኻ ክትፈጥር ነገራት ክትምህዝ ሓሳባት ከተመጭዋ ይትኽእል ኢኻ ብመሰረቱ ኣስላምን ክርስቲያንን ፈትሊ ምሂዞም ኣይፈልጡን እዮም ፈትሊ ትፈልጡ ፈትሊ ምሂዞም ኣይፈልጡን እዮም መርፍእ ሰሪሖም ኣይፈልጡን እዮም ሓፂን ኣውፅኦም ኣይፈልጡን እዮም ወላ ሓንቲ ነገር ሰሪሖም ኣይፈልጡን እዮም ስለዚ እዚ ድንቁርና እዩ ዝመረኩም ክርስትና ምስልምና ድንቁርና እዩ ዝመረኩም ፖለቲካዊ ዝወሰኩም ኣስማትኩም እዩ ዘጥፋእኩም ንንሕድኩም እዩ ዘጫፋጭፈኩም እየ ዝብለኩም ዘለኹ መሰረቱ ንስኻትኩም እዚ ናይ ቦታትኩም ምሳሌ ኣይኮንኩምን ስለዚ እንታይ ኢና ኮይና እንድሕር ኢልኩም ዝረኸሰ መፅሓፍቲ እናንበብኩም ምሳሌ ካብ ዝረኸሰ መፅሓፍቲ ኣብነት እናጠቐስኩም ኣስማትኩም ኣስማት ኣቦታትኩም ካብቲ ዝረኸሰ ቁርኣን መፅሓፍ ቅዱስ እናተለቃሕኩም ወሓንትኮ ሓሳብ ዝበሃል ይብሉ እዚ ናይ እስልምናን ክርስትናን መፅሓፍቲ ወሓንቲ ሓሳብ ዝበሃል ይብሉ እንታይ ኢታ ሓሳብ እንድሕር ኢልኩም ደቂ ሰባት ንድሕሪ ሞት ይሕስቦም ሓደ ነንሕሕዶም እዋቆም እስኪ ሕጂ ንርአ መፅሓፍቲ ናይ ክርስትናን ምስልምናን መፅሓፍቲ እንታይ ኣፍሪና ዓለምናስ እንታይ ኣፍሪልና እንድሕር ኢልኩም ምስ ካልእ መፅሓፍቲ ነወዳድሮ መፅሓፍ ናይ ማትማቲክስ ኣሎ መፅሓፍ ናይ ፊዚክስ ኣሎ መፅሓፍ ናይ ባዮሎጂ ኣሎ መፅሓፍ ኬሚስትሪ ኣሎ እዚ መፅሓፍቲ ንዓለምና እዛ ንራኸባ ዘለና ኤሌክትሮኒክ ዝመሃዘ እዩ ማለት እዩ ባዮሎጂ እንድሕር ኢልኩም ዶክተር ማለት እዩ ዶክተር ምሂዙ መድሃኒታት ምሂዙ ብዙሕ ነገራት ምሂዙ ሕጂ ናትኩም መፅሓፍቲ እዚ ቁርኣንን መፅሓፍ ቅዱስን ዝበሃል እንታይ ምሂዙ እስኪ ንገሩና እንታይ ምሂዙልኩም እንታይ ኣርቢሕኩም ኤሌክትሪክ ድእቲ ኢልኩም ማይ ድእቲ ኢልኩም ወይስ ሕክምና ዲኣታት ኢልኩም እንታይ ዳታት ኢልኩም ድዳእታትወልኩም ነገር እንታይ ውግእ ጥሜት ስደት ብደጋ እዚ ናይ ዲክታቶር እዩ ዝብለኩም ዘለኹ ዲክታቶር ዓድኹም ዘሎ ብደጋ እዚ ንስኻትኩም ሓቢርኩም ንክሰርሑ ዘይገብረኩም እዚ ቁርኣን መፅሓፍ ቅዱስ ዝበሃል ነውበልዎ ንቦታትኩም ኣይትመስሉን ንዛል ዓለም ክነግረኩም ማለት ስለዚ ኣካውንት እንድሕር ጌርናዮ እዚ ግዜ ዘጥፋእናዮ ኣብ ንሃይማኖት ክንሰግድ ክንፅሊ ዘጥፋእናዮ ግዜ ኣቦታትና ሕሰቦ ክነግረኩም ኣብ ሓደ ቀሺ ክኸውን ወይ ከዓ ሓደ ሸክ ንክኸውን ክንደይ መፅሓፍቲ ከንብብ ዘለዎ ሸክ ንክትኸውን ክሰብኽ ንህዝቢ ክንደይ መፅሓፍቲ ኢኻ ክተንብብ ዘለካ ኣብ ክርስትና ይወርድ ይድይብ 82 መፅሓፍቲ ክትንብብ ኣለካ ኣብ ምስልምና እውን ከምኡ ተዘይተጋጊ ካብ ላዕሊ ክኸውን ይኽእል እዩ ድሓር ድማ እዚ መፅሓፍቲ እንደገና ኣብ ኣሽሓት ቨርጅናት ተባዝሑ ኣየናይ ተወልዩና መፅሓፍቲ እውን ደይትፈልጥዎ ኢኹም ክርስትና ምስልምና እንድሕር ኢልካ ከዓኒ ጨናፍሩ ከዓኒ ኣሽሓት እዩ ኣሽሓት ጨናፍሩ ዘለኩም እዩ ሕጂ እንታይ ኢና ክንገብር ዘለና መስለኩም ኣሕዋት ነቦታትኩም ክትመስሉ ዘለኩም ነገር ሓደ መፅሓፍ ንሓደ ህዝቢ ይሰርሑ እዩ እዚ መፅሓፍ ናይ ክርስትና ምስልምና ምስቲ ንዲክታቶራት ምጩኣት ገይሩ ዝሰርሖም ኣህዛብ እንተኸዮም እዞም ምስልምናን ክርስትናን ንዲክታቶራት ምጩኣት እዮም ሓደ ጾም ዝበሃል ኣሎ ጾም ማለት ሓደ ህዝቢ ጥሜት ንክፃወር ዝሰርሖ ማለት እዩ ሓደ ህዝቢ ጾም እንድሕር ኣለዎ ጾም እንድሕር ለሚዱ
ديكتاتور اندحر هو نتي ديكتاتور كتصور خالي مالتي شجر اندحر قاعد مو بزم اسلام كريستيان زبالو ديكتاتور ايكون شجر ما يمزبخ ما دا شجرهم لأنه زي هي بتزابيهريو لازم حنا عم نصبق حنصلي نسقات نمزبخهم حتى سنا حسب اسلامنا كريستيان مع خندي متكسبات كالي كم صرحهم بدك انا بزح نغرات بدي تيلك نغركم خيري دليتات اندحر لكم كوينو صحافوا لي كحب بيج 1 جنبي دي بانوراما غير فيلم استسرح ناي فترنا تاريخ حقوس تاريخنا الاسلام كريستيان سلازخونه كاو جنبي عنوي يعني ስለዚህ ساعتكم كم زبلكم نبتاتكم أي مسؤول لكم أنت حد إسلامي كريستياني أنت يفعلون حيلك ولا حنتي تفعل أنا قريلا ولا حنتي قريلا بعسرة تزازات حيلك عسرة تزازات أخبير صغير إذا كاني موسى تصحفوا تاريخ عسرة تزازات موسى يتحفوا موسى من تصحفوا حيلكم كان إسرائيل وين تصحفوا عن توزات كندي أبنتنا خلنا نتفلكم خير كندي أبنتنا خلنا نتس إذا مسلم أسلام كريستيان بهالحبرة تسب كابوبتاتو باشحات المدرحيق زلا حزبي مالتي ስለዚህ ንብኹም ንኽትመስሉ ብዙሕ ስጉምቲ ክትውሉ ዘለኩም ቁልፂ ዝኾነ ስጉምቲ ኣነ ምናልባት እዚ ዝዛረቦ ዘለኹ ታሪክ በቲ ንስኹም ትፈልጥዎ ሃይማኖታዊ ታሪክ እዩ እምበር እቲ ሃይማኖታዊ ታሪክ ሎሚ ዓለም እንታይ ትዛረብ ኣላ ነዚ ንሃይማኖት ታሪክ ሎሚ ዓለም ብኸመይ ትግምግም ኣላ ኣርኪኦሎጂስት ብዛዕባ ሃይማኖት እንታይ ይብሉ ኣለዉ ኣብኡ ንድሕር ኬድና ንዓኹም ምናልባት ቻፕተር 100 ገለ ክንብሎ ንኽእል ኢና ምክንያቱ ስቲል ይስሕትኩም بهايمانو تاريخ تسرحهم حزابكم بهايمانو تاريخ كل حزاب كيف تفطركم ناي حاجه ابونا دل حزابكم توليهم مسرودو ግን እስራኤላውያን يمزلو نحنا بحقينا موسى إنا ننبر حقنا يمسي خاني حقنا ሕብረተሰብ ስለዚህ እዚ ሃይማኖት እዚ እንታይ ኣፍሪልና ጸሊኻ ሰጊድካ ተማሊልካ አላሁ አክበር ኢልካ ሲ ድርከብ ነገር ክንፍረጥ አፍ ትኸውን ነገር ሲየላን ክንፍረጥ አፍ ስለዚህ ኣነ ናይ ብሓቂ እምነት እንድሕር ክትምስርቱ ደሪኹም ኮንኩም ናይ ገዛ ርእስኹም እምነት ክትምስርቱ ትኽእሊኹም እቲ እምነት ግን ስገደለይ ፀልየለይ ዕሽር ሃበኒ ኣብ መዓልቲ 5 ግዜ ስገድ ግዜኻ ብሃይማኖት ኣጥፍእ ዝብል እንተኾይኑ ግን ትረፍኩም ከምኡ ዓይነት ሃይማኖት ኣነ የለኒ ስለዚህ ማዕረ ክንደይ ሃይማኖት ግዜናን ኢኮኖሚናን ኣጥፍኡ ከብቅዕ እንደገና ክልተ ሕብረተሰብ ሰሪሑ ንሓደ ህዝቢ ክልተ ሕብረተሰብ ሰሪሑ ኣተፋኒኑ ክዋግእ ዝኽእል ስነ ሓሳብ እንታይ እዩ ንሕልኩም እዚ እስላምን ክርስቲያን ዝብል ዘንበብዎ ዝረኸሰብ መፅሓፍቲ ንእስራኤላውያን ታሪክ ዝተረኽ ዳኣምር ንዓና ዝውክለና ታሪክ ኣይኮነን ኣነ ከመይ ጀመረ ነጊርኩም እስላም ከመይ ገይሩኩም ጀመረ ክርስትና ከመይ ገይሩኩም ከም ዝኣታተወ ኣብ ክርስትና ከም ዝኣታተወ እስልምና ከም ዝኣታተወ ከመይ ጀመረ ንሕተባሂልኩም ነጊረኩም እየ ግን ከዓኒ ብዓብይኡ ምስልምናን ክርስትናን እንታይ እዩ ንሕልኩም ኦሪጂናሊ ናይ እስራኤላውያን መፅሓፍቲ እዩ ናይ እስራኤላውያን ታሪክ ዝነግር እዩ ንእስራኤላውያን ዝዕምብ ታሪክ እዩ ስለዚ ናይ እስራኤላውያን ሃይማኖት እንታይ እዩ ንሕልኩም መጀመርያ ሕጊ እዩ ነይሩ እቲ ሕጊ ሃይማኖት ኮይኑ ሕብረተሰብ ጠርኒፉ ካብ ኣንፃር ካልእ ሕብረተሰብ መንነቱ ክዕቅብ ዘኽኣለ ስነ ሓሳብ እዩ በዚ ዝሰማማዕ ንሳኩም ነዚ ስነ ሓሳብ ኣምፂኹም እንታይ ጌርኩሞ ሃይማኖት ጌርኩሞ ስለዚ ቀዳምነት ነገር ንሳቶም ሃይማኖት ኣይሰርሑን እስራኤላውያን ሃይማኖት ኣይሰርሑን እስራኤላውያን እንታይ እዮም ሰሪሖም ሕጊ እዮም ሰሪሖም ሕጊ ሙሴ እዮም ዝብሉ ሽሕ ግዜ ሕተቱ ሕጊ ሙሴ እዮም ዝብሉ እምበር ሃይማኖት ሙሴ ኣይብሉን እዮም ስለዚ ሕጊ ሙሴ ከዓኒ ንእስራኤላውያን ዝውክል ሕጊ ጥራ እምበር ንእስራኤላውያን ዘገልግል ሕጊ ጥራ እምበር ንዓኻትኩም ዘገልግል ሕጊ ሓንቲ እኳ የለን ስለዚ ሓስቦ ዘለኩም ነገር ኣቦታትኩም እንታይ ኢሎምኹም ቅድሚ ምውሳንካሲ ክልተ ግዜ ሕሰብ ስለዚ ብዙሕ ነገራት ዕንወት ተኸቲልና እዩ ግዜና ቁጠባና ሓንጎልና ብሓፂሩ ክነግረኩም ሓደ ኣስላማይ እየ ዝብል ክርስትያናይ እየ ዝብል እንድሕር ሪኢኹሞ እንታይ ኮይኑ እንድሕልኩም ሓንጎሉ ተጋሲሶሞ ሓንጎሉ ዝተጋሰሶ ሕብረተሰብ እስልምናን ክርስትናን ተባሂሉ ይፅዋዕ ምክንያቱ እንድሕር ዓመት ፀሊኻ መልሲ ዘይትረክብ እንድሕር ኮንካ 4 ዓመት 1000 ዓመት ኣማይታት ዓመት ፀሊኻ ሰጊድካ መኒንካ ካብ ደብሪ ሰፊርካ መልሲ ዘይትረክብ እንድሕር ኮንካ ኖ ሕጂሲ ክንፀባፀብ ንክእል ኣለና ክትብል ትክእል ኣለካ ምክንያቱ ኣነ እዚ ክልተ እዚ ሃይማኖት ኩሉ ግዜ እንታይ ኢሉ ክኸውን ዘሎ ጊዜኡ ኣብ ክንዱ ዘጥፍእ ዘሎ ሕብረተሰብ እዩ ብፖለቲካ ክፈላለየ ዘኽእል ስነ ሓሳብ እዮም ተሰኪሞም ዝኸዱ ዘለዉ ሓደ ሕብረተሰብ ክሰርሕ ዘይኽእል ስነ ሓሳብ ተሰኪሞም ዘለዉ እሶም ነቲ ቆርበት ኣይርእይዎን እዮም ነቲ ዓሌቶም ኣይርእይዎን እዮም ነቲ ቋንቋኦም ኣይርእይዎን እዮም ነቲ መንነቶም ኣይርእይዎን እዮም ንሳቶም ዝርእዩ ዘለዉ እንታይ እዩ እዚ ወዲ እዚ ኣስላም እዩ እዚ ወዲ እዚ ክርስትያን እዩ ነቲ ስነ ሓሳብ ተሰኪሞሞ ዘለዉ እንድሕር ሪኢኻ ግን እዚ ስነ ሓሳብ እዚ ካበይ መፅኡ ኢኻ ትብል
ሕጂ ደፎ ዝብል ስነ ሓሳብ እስልምናን ክርስትናን ገለ ግደፎ እሞ መፅሓፍቲ ናይ ዲክታቶራት ኣለኩም ናይ ዲክታቶር መፅሓፍ ስለ ዘንበቡ እዮም ንኣህዛብ ደሳቕ እዩ ዘለዉ በር ሃይማኖት ሃልዮም ኣይኮኑ ስለዚ ኣነ ምሁራት እንድሕር ኮንኩም ትመራመሩ ተኽእሉ ተኾንኩም ነዚ ትፀምዑ እንድሕር ኣለኹም ከምኡ እዚ ሓሶት እዩ እዚ ትብሎ ዘለኻ ክስታይ እንድሕር ኢልኩምኒ ኣነ ንስኻትኩም ምሁራት ደንቆሮ ኢኹም ማለት እዩ ምክንያቱ ኣነ ካብ መጀመርያ ክነግረኩም እቲ ክርስትና ምስልምናን ገለ ዝበሃል እቲ ዝዓበየ ጣዖት ኣብ ዓለምና እንድሕር ኣሎ ኮይኑ እስልምናን ክርስትናን እዩ ማለት እዩ ክርስትናን እስልምናን ከዓኒ ኣበይ መፅእ እንድሕር ኢልኩም ጁዲዝም ብዓብኡ ያህዌ ገለመለ ዝበሃል ኣስማት ሂቡ ከም ሓዊ ተራእዩና ጎቦታት ሲና ገለ ኢሉ ብድራማ ዝተሰርሐ ዓብዪ ፓኖራማ ጌርካ ዓብዪ ፊልሚ ናይ መጀመርያን ብሓር ቀስቀስ እንዳበለ ናብቲ ናቱ ቀንዲ ዕላማ ዝኣቱ ስነ ሓሳብ ናይ ጁዲዝም በቃ ከምዚ ፊልሚ እዩ በቃ ሕጂ ካብኡ ይመፅኡ ክርስትና ምስልምና ካብኡ ይመፅኡ ሓንቲ ቃል መሰረት እዮም ክነግረኩም ሕጂ ክነግረኩም ኣብ መወዳእታ ክነግረኩም ዝደሊ ነገር እዚ ክርስትና ምስልምናን ዘይ ናብቱ እምነት ተሰኪሙ ይኸይድ ከም ዘሎ ክነግረኩም ሓንቲ እያ እንታይ እዮም ዝብሉ እስልምና ክርስትና እንታይ እዮም ዝብሉ በቃ ድሕሪ ሞት እዮም ዝሓስቡ እዚ ተቐዳማይ እምነቶም እዩ ካሊእ ግን ምስ ጁዲዝም ዘራኽበው ነገር እንታይ ይመስለኩም በቃ ሎም ምስ ውግእ በዚሑ እሳተ ጎመራ በዚሑ እምነታት በዚሑ ኣንፃር ክስታይ ዝሰብኩ መፅኦም ከምዚ እንዲ ዝብል እቲ ናይ መወዳእታ ዓለም እኮ ክመፅእ ከሎ ከምዚ እዩ ዝብል ስለዚ እዚ 666 ተጀሚሩ ዘሎ በቃ ናይ መወዳእታ ዓለም እዮም ዝብሉኻ እዚ ከዓኒ እምነት ናይ እስራኤላውያን እዩ ክነግረኩም እስራኤላውያን እንታይ እዮም ዝብሉ ብሕጂ ዝመፅእ መሲሕ እዩ ዝብሉ ሕጂ ይጋጭወኩም ኣለዎ ወይ ድሕሪ ሞት ሕሰቡ ወይ ቅድሚ ሞት ሕሰቡ ሕጂ ድሕሪ ሞት እንዳሓሰብካ ምስ ህዝብካ እንዳጨፍጨፍካ ትሕልፎ መጀመርያ دحرين كأني إذا مرة وقبل تحكوا هايمانوت كباس حكوا بصفحات نبيات بتصير نحاسوس نبيات بتصير بحر كله خلنا تنا إسرائيل وانت مثلا تقبل ودات على ماتيو شو ماتيو كفر دنايو حد عم سلام خوني وتي صادق كأني بيمان خوني تقولوا إذا إسرائيل وانت منت كوي إسرائيل وانت منت كوي وأنتم بسبب أن نقدركم على خص إذن نحرر لكم سمعوين بالمهم هذا انتهى كوي نقول الناس بعه ذات كأسي الناس بعه كبر إلهم ما بعهم